راديو إيرنا ኣብ ትግራይ ተፈጢሩ ብዘሎ ኩነታት ሕወሓት ዝርከቦም ኩሎም ወገናት ብማዕረት ሓተት ምዃኖም ደብዳቤ ፕሮግራም ልምዓት ሕቡራት ሃገራት ጠቂሱ። መራሕቲ ሃይማኖት ኢትዮጵያ ንቀዳማይ ሚኒስትር አብይ አሕመድ ሸሊሞም። መራሕቲ ተቃወምቲ ውድባት ሱዳን ምስ መሰጋገር መንግስቲ ተጸምቢሮም። አርእስታት ዜና ይኹም ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ትግራይ ተፈጢሩ ብዘሎ ኩነታት ሕወሓት መንግስቲ ኢትዮጵያ ሰራዊት ኤርትራን ምልሻታት ኣምሓራን ብማዕረት ሓተቲ ምዃኖም ፕሮግራም ልምዓት ሕቡራት ሃገራት ኣብ ዘዳለዎ ሓፂር ጸብጻብ ገሊጹ። እቲ ትካል ናብ ዋና ጸሓፊ ሕቡራት ሃገራት አንቶኒዮ ጉተረዝ ኣብ ዝለኣኾ 4 ገጻት ዘለዎ ጸብጻብ ሕወሓት ንመንግስቲ ኢትዮጵያ ናብ ኩናት ከኣቱ ከም ዝተኽተኾ ብምጥቃስ መንግስቲ ኢትዮጵያ ድማ ብምልሻታት ኣምሓራን ሰራዊት ኤርትራን ተደጊፉ ኣብ ዝወሰዶ ግብረ መልሲ እዚ ኩሉ ገበናት ክፍጸም ከም ዝኽኣለ ይስሚሩሉ። እቲ ብኣመሓዳሪ ፕሮግራም ልምዓት ሕቡራት ሃገራት ኣቼም ስቴይነር ተኸቲሙ ብ16 ለካቲት ብስቱር ናብ ዋና ጸሓፊ አንቶኒዮ ጉተረስ ዝተላእከ ደብዳቤ ኣብ ኢድ ማዕከን ዜና ፎሬን ፖሊሲ ድሕሪ ምብፅሒኡ ቃልዕ ኮይኑ ዘሎ። ኣብ ትግራይ ብዛዕባ ዝተፈጸመ ከቢድ ገበናት ብኣህጉራዊ ናጻ ኣካል ምጽራይ ክግበረሉ ከም ዝድገፍ ዘመልከተ ደብዳቤ ኣብ ልዕሊ መንግስቲ ኢትዮጵያ ጥራይ ጸቕጢ ምግባር ግና ውጽኢታዊ ክኸውን ከም ዘይክእል ኣሚቱ። ሰራዊት ኤርትራን ምልሻታት ኣምሓራን ካብ ትግራይ ክወጹን ኣብ ትግራይ ተፈጺሙ ብዛዕባ ዝበሃል ዘሎ ገበናት ኩናት ድማ ብናጻ ኣካል ክጻረን ዝጠልብ ዘሎ ዋና ጸሓፊ ሕቡራት ሃገራት አንቶኒዮ ጉተረዝ ብዛዕባ ብስቱር ዝተላእከትሉ ደብዳቤ ዝሃቦ መልሲ ኣይተገልጸን። መራሕቲ ሃይማኖት ኢትዮጵያ ንቀዳማይ ሚኒስትር ሃገር አብይ አሕመድ ፍሉይ ሽልማት አበርኪቶም። እቲ ብኣጋጣሚ መበል 10 ዓመት ምምስራት ጉባኤ ሃይማኖታት ኢትዮጵያ ዝተዋህበ ሽልማት እቲ ቀዳማይ ሚኒስትር ኣብ ስልጣን ድሕሪ ምምጽኡ ኣብታ ሃገር ኣብ መንጎ ሃይማኖታት ተፈጢሩ ንዝነበረ ምክፍፋል ከወግድ ብምኽኣሉ ምዃኑ መርበባት ዜና ካብ ኣዲስ ኣበባ ሓቢረን። እቲ ፕሬዝደንት ኢትዮጵያ ሳህለወርቅ ዘውዴ ዝተረኸበትሉ ጉባኤ ነቲ ቀዳማይ ሚኒስትር ካብ ዝተበርከተሉ ሽልማታት ቁርኣንን ቅዱስ መጽሓፍን ይርከቦም። ኣብ ኢትዮጵያ ኣብ ዝኽልተ ዓመታት ብውሕዱ ኣብ 7 ክልላት ህዝቢ ኣብ ናይ ብሔር ግጭታት ተሸሚሙ መዓልታዊ ሞታ ማይት ዜጋታት ኣብ ዝቝጸረሉ ዘሎ እዋን መራሕቲ ሃይማኖት ሃገር ኣብ ክንዲ ናብ ጸሎትን ምህለላን ንኩናት ባሪኾም ክኸፍቱን ንመራሕቲ ኩናት ድማ ክሽልሙን ዘሕንኽ ምዃኑ ዝተፈላለዩ ወገናት ሃገር ይጠቕሱ። ኣብ ሱዳን ንሓያሎ ዓመታት አንጻር ስርዓት አልበሽር ክቃለሱ ዝጸንሑ 3 መራሕቲ ውድባት ምስ መሰጋገር መንግስቲ ተጸምቢሮም። እቶም ናብ ሉዓላዊ ባይቶ ሱዳን ተጸምቢሮም ዘለዉ መራሕቲ ተቃወምቲ ውድባት ማሊክ አጋር፣ ሓዲ ኢድሪስን ጣህር ሓጃርን ዝተባህሉ እዮም። እዞም መራሕቲ ህዝባዊ ምንቅስቓስ ንሓርነት ሰሜን ሱዳን፣ ሰውራዊ ባይቶ ሱዳንን መሰጋገር ባይቶ ምንቅስቓስ ሓርነት ሱዳንን ዝኾኑ 3 መራሕቲ ፕሬዚደንት ላዕለዋይ ቤት ፍርዲ ሃገር ኑዕማት ዓብደላህ ቂር ኣብ ዝተረኽብሉ ብ7 መጋቢት ቃለ መሓላ ብምፍጻሜም ናብቲ መሰጋገር መንግስቲ ተጸምቢሮም። ምጽምባር ናይዞም መራሕቲ ተቃወምቲ ኣካል ናይቲ ኣብ ጥቅምቲ 2020 ኣብ ደቡብ ሱዳን ከተማ ጁባ ዝተኸተመ ስምምዕ ሰላም ሱዳን እዩ። ማሊክ አጋር ድሕርቲ ናይ ቃለ መሓላ ስነ ስርዓት ኣብ ዛቦ መግለጺ ሉዓላዊ ባይቶ ሱዳን ንረብሓ ኩሎም ሱዳናውያን ዝሰርሕ ዘሎ መሰጋገር መንግስቲ ምዃኑ ብምጥቃስ ኩሉ ወገን ክድግፎ ከም ዘለዎ ኣስሚሩሉ። ዜና ኣብዚ ይፍጸም። ሬድዮ ኤረና ሄዋን ናይ ጸብለልታ እምበር ናይ ምንኣስ ኣብነት ኣይኮነትን። ይርጋለም ፍስሓ እዚ ሬድዮ ኤረና ድምፂ ራድዮ ኤረና እዩ። ቅንያት ኣህጉራዊ መዓልቲ ደቂ ኣንስትዮ ይኹን እምበር ኣብ ነፍሲ ወከፍ ደቂቕ ናይ ነፍሲ ወከፍ መዓልቲ ንመሰልን ማዕርነትን ኣንጻር ወፅዓን ዓመፅን ኣዴና ሓፍትና ጓልናን ገዛእ ነፍስናን ብሓፈሻ ድማ ምእንቲ ኩለን ኣብ ከባቢና ዝርከባ ሄዋናት ክንቃለስ ከም ዝግባአና መጠን ነዚ ኣርእስቲ ኣልዒልና ገለ ምባል ኣይ መዓልቱን እዩ ዝበሃሎ ጊዜ የለን። ብፍላይ ድማ ብዛዕባተን ንድሕሪትን ንቁልቁልን ዝኸይድ ኣተሓሳስባ ደረትን ዓቐንን ዘይብሉ ጭካነ
ኣብ ትሕቲ ዘለዎም መራሕቲ ኣብ ዝመሓደራ ሃገራት ዝርከባ ደቂ ኣንስትዮን ዝሓልፍኦ ህይወትን ብዝምልከት 8 መጋቢት ንመሰላትን ድምፅን ደቂ ኣንስትዮ ንምኽባር ንቓልሰንን ዓወተንን ድማ ክብሪ ንምሃብ ከም ኣህጉራዊ መዓልቲ ክጽምበል ወይ ክዝከር ካብ ዝጅምር እነሆ 110 ዓመት ኮይኑሎ። ኣብ ጉዕዞ ዓመታት ድማ ንዝተገብረ ወፍሪ ዝምጥን ለውጢ ምጽኡ ንድምፂ ጓል ኣንስተይቲ ካብ መዓሙቕ ኣውፅኡ ናብ ብራኸ መስቃል ተርኡ ተጻዊቱ ኣብታ ድምፂ ሰባት ምዕባስ ዝመለለይኣ ኤርትራኸ ድምፂ ደቂ ኣንስትዮ ከመይ ይስማዕ? እቲ ብውሳነታትን ኣብ ምርጫታትን ድምፂ ጓል ኣንስተይቲ ቦታ ምእንቲ ክረክብ ዝተመስረተ ኣህጉራዊ መዓልቲ ደቂ ኣንስትዮ ኣብ ኤርትራ ድምፂ ኣውያት እኳ ክሰምዕ ዝኽእል እዝኒ ኣብ ትሕቲ ዘይብሉ ኩነታት እዩ ዝኽበር። ንሱ እውን ብተራን ነተራን ደቂ ኣንስትዮ ብዘሳትፍ መልክዑ ይኮነን። ካብ ምሕር ምምሳሉን ዓመት ምድግጋሙን ዘሰልቹ መደረ ኣብ ባይታ ዘየለ ጸብጻብ ግዳም ጥራይ ዝዓጀቦ መጸባበቒ ጓይላ ሳዕስዒት ብልዒ ንማዕርነት ምስ ወዲ ተባዕታይ ምምዕርራይ ናይ መወዳእታ ምዕራፍ ምዃኑ ዘስምዕ መደረታት ምስማዕ ብሓቂ ኣሰልቻዊ እዩ። ደቂ ኣንስትዮ መሰለን ንኽሕለወለን እቲ ውትህድርና ዘርኣይኦ ተሳትፎ ጥራይ ከም ጸሎት ክደጋገም ምርኣይ ቅጭ ዘምጽእ እዩ። ኣደ ብፍላይ ጓል ኣንስተይቲ ኸኣ ብሓፈሻ ክብሪ ከም ዝግብኣ ንምግላጽ 9 ወርሒ ኣብ ማህፀና ስለ ዘዕቆበት 2-3 ዓመት ድማ ኣብ ሕቑፋን ዝባናን ስለ ዘማሙቐትን ዝሓዘለትን እናተባህለ ኣገልግሎታን ኣበርክቶኣን ዝድርቱ ቁጽርታት ምርኣይ ባህ የብልን። ኣብ ዝገላልጻታትን ኣብ ባህላታትን ዘሎ ሰንኮፍነት ከይኣክል እቲ ቃላትን ግብርን እውን ዘራኽብ የብሉን። ኣብ ኤርትራ ማዕርነት ጓል ኣንስተይቲ በተን ኣብ ጎነፃዊ ቃልሲ ንናጽነት ዝተቓለሳ ደቂ ኣንስትዮ እናዓየረ ንባዕሉ ኣብ ምርግጋጽ መሰል ደቂ ኣንስትዮ ዝለዓለ ኣበርክቶ ከም ዝገበረ ዝምድርን ዘጉርዕን ውድብ እዩ። መሰል ሰባት መሬት ኣዝቢጡ መሰል ደቂ ኣንስትዮ ኩዒቱ ቀቢርዎ ዘሎ። እተን ንኹሉ ዓይነት ዋጋ ንናጽነትን መሰልን ከም ዝኸፈላ ዝጥቀሳ ደቂ ኣንስትዮና ይትረፍ መሰል ካልኦት ደቂ ኣንስትዮ ንክኽበር ኣብነት ክኾና እቲ ዝኸፈልኦ ዋጋ ውልቀ ነብሰን ንምዃን እውን እኹል ኮይኑ ይተረኽበን ግዲ ኮይኑ ግና ዋጋ ካብ ምኽፋል ኣይዕረፋን። ሕፅር ብዝበለ እዚ ንኤርትራ ዝገዝእ ዘሎ ስርዓት ንጓል ኣንስተይቲ ካብ ውሻ ተውፅኡ ናብ ጎደና ይደርቢዋ፣ ካብ ጸቕጢ ኣውፅኡ ንዓመፅን ኣደራዕን ሂብዋ። እቲ ምእንቲ መሰላት ደቂ ኣንስትዮ ዝቖመ ማሕበር ብደቂ ኣንስትዮ እናተመርሐ ቃንዛ ደቂ ኣንስትዮ ዘይሰምዕ እዝኒ ክህልዎ ዘየገርም ወይ ዘየሕፍር ኣይኮነን። እተን ኣብ ርእሲ እቲ ማሕበር ዝተቖየጣ ደቂ ኣንስትዮ ብዛዕባተን ኣብ ፈቐዶ ኣብያተ ማእሰርቲ ንዓመታት ተሓይረን ዘለዋ ሽማግለታት፣ ነፍሰ ጾራት፣ ኣደ ቖልዑ፣ መንእስያትን ህፃናትን ብዛዕባተን ኣብ ማዓስከር ስደተኛታት ጎረባብቲ ሃገራት ዝኽርትታ ዘለዋ ብዛዕባተን ብሕሰም ብጓህን ሽግርን ተደኒሰን ዘለዋ ደቂ ኣንስትዮ ኣብ ዘይወግዓውን ጽብብ ዝበለን ርክባተን እንታይ ይብላ፣ እንታይ ይባሃላ፣ እንታይ ይዕልላ ኾና ኢላ ሓስብ። ዘይፈልጥኦ ስለ ዘይኮናስ እንታይ የመኽንያሉ፣ እንታይ መሲሉ ይስምዐን ኢለ ባዕለይ ኣብ ዝሰኣልክዎ ውሽጠን ገለ ንጣር ሓቀኛ ስምዒትን ተረኸብኩ ሓሰውብል። እዚ ዝብል ዘለኹ ኣካይዳቲ ኣብ ኤርትራ ዘሎ ስርዓት ንኹልና ግሉጽ ብምዃኑ
بقولع كخوننان انبيتئن كسمعان اي كإلانين نزبل مخنيات بوتان بهم انتخط عميه يخون جن ازم مخنيات ازت رايديو نزقو مالو علامة كتكبرا زي يخيلن مدهساسون مدليه من البات زقو مالو علامة كو ازيز غدو زلوايو كاب زقو مالو علامة فنت تايبلان ازي سرعات ود باب زنبرلو جيزي نبعلو كربحالون كجلجلولون يلو زمسرتو محبريو زبل تماغواتن تترغبه نغقطمون كرتعون زحجز از محبر زقوملو نايز مسلني علامة مرتعي بلين نتم مدرتاتن مراخبيتاتن زبهال كم حق انيا علامة حاسبه نعلامان جبرن كنتصاصر زفتن زلخو امبار اتسرعات عم عداق عمري اب عداقاي زلون والله نساتن تندك نسيخه انتاي قبرا كم زلو اخون يحسب اخونا ازي راديو إرنا دلت راديو إرنا كلتش حن حموشتن براوي يوبيل مبل عسران حموشن عمد ممسرات هماده مخنيات زقبره كندي مش بشاب زقبرلو كندي ششاين جنزبن زفاسسلو تصنبل تخايدو نبره كم أكال تتصنبل بدك أنسيو زكايد نايس نتبب مشات كندالو بخفل هزباو ركبات اتو محبر عدمس لزغربلنا مسكال عيتي بورحاتو أم مدب كساتفان عيون كغربان دليت زلوون دك أنسيو أم اكابتو وافرنا ساليت النادما درفتي ساعتي قد أمتن صحافت زانتاتاتن دك أنسيو زساتفو متون جنكا موق مدبن مغرب مدلواتنا تصاففنا شرحوتات زتتصحفو بانراتن كالق ممعرق نقراتون تدالوه نايعد ما ورغاغتون تحتمه نتا مشت بطبب هيوان زدمقت مشت زبل سيامة هبنايا أمن دقاب زسكال عبيز ولا شرقي بفوريات فيدالات تتصحفه أم عدم ورغتون سفره كل مدلوات تزازيمو معالتي بطبب هيوان زدمقت مشت أم اكالوغن نايشعو أدوم برهما دأز نبرت ويزرو لؤول نتا هيوان اتبالكال عيفتوتان تبهله مچه مابرئس سماعت زحبريتا زتفل عليه جن زمساسل حطوتات كفتر نبوريو هيوان مس هيوان زتسأل إدا انتاي ترخبه زبلي مو نحناو النسو نبر حطونا إيه انتاي تسأقم اللوو نايزبل حطونا ملس دما كم زخونه هيوان كام مسنجلو ود تبعتاي كابز توسد عصميا تفتيرا زبل زانتا نقوال السيتي زنا اسن زتحتنيو دم ديما اتتصحف كغير دم عزيزا انتاي كقبري زدل زلو مالتيو حتيثنا اتا هيوان تبالكال بدك انستيو تتكا تبهله اندايفل اللي اللوو عاد منبر ايفتوتان كتقلغا عزيزايا يخون منبر كم حدش كالو صحف كدالولو ابزي كل ودو ساعات بمنبرون نتنادالو تزنبرنا زأمن نتبي زي مخوانون وانت دميرو ازي صحف كم مسكال ايترفن تأزازات دومبر مانتي كي تحسجن اتا هيوان تبالكال ابو رغة تصحيفهم د كي ا ن س ت يو بزولو في دلات كم تشفن تقبره
ሄዋን ቶም ነቶም ሓደስቲ ፊደላት ዝጸሩ ወረኻኽቲ ምስ ንፋስ ፊልፊል እናኽብሉ ውጥን ቅልቅል ምባል ኣይተረፈን። ካልእ ቃል ተሸፊና ምህላዋ ንጹር እውን ስለ ዝነበረ ዝያዳ ቓልቦ ትስሕብ ኮነት። ግንከ እገዳ ኣይተላዕለን። ፍልልይና ፍልልይ መደረን ክውንነትን ጋሂሉ ተረእየ። ሓቁ እንዲዳ ወፅዓና ወፅዓ ደቂ ኣንስትዮ ዛዕባ ዝኾነሉ ጊዜ ክሰኣን። ሓቁ እንዲዳ መዓልታዊ ህይወት ሄዋናት ኤርትራ ኣቐልቦ ኸይረክብ። ለካ ሓለፍትና ኣብ ምድምሳስ ዛንታታት ከቲተን እየን ንኣውያት ውፅዓት፣ ንቓንዛ ጉድኣት፣ ንወፅዓ ህፃናት ደቂ ኣንስትዮ ክሰምዖኦ ዘይክእላ። ለካ ንማዕርነት ኣብ ፍጥረተ ኣዳመ ሄዋን ክደልዮ ስለ ዝኸዳይና ኣብ ህሉ ኩነታትና እንስእነን። እቲ ጓለንሰይቲ ኤርትራ ዝሃስያ እምበኣር እቲ ሄዋን ካብ መሰንገለ ኣዳምያ ተሰሪሓ ዝብል እምነት ዘይኮነስ እታ ነዚ ጽዋ ከም ሓንኳልእ እምነት ንማዕርነት ወይ ከዓ ከም ምንጪ ምንኣስ ጓለንሰይትዩ ኢላ ተኣምን ኣብ ቅድሚ ዓይና ዘሎ ወፅዓ ሓዲጋ ናብ ዘይተረኻኽበሉ ዛንታ እትመጣጠር ዘበናዊት ጓለንሰይቲ በዓልቲ ስልጣን እዩ። ሕጂ ድሕሪ ልዕሊ 15 ዓመታት ተመሊሰ ነዚ ዝኽረይ ይጽሕፈሉ ብዘለኹ ጊዜ እታ ንነብሳ ከም ተቓላሲት ንማዕርነትን ኣምጻኢት ለውጥን እትሓስብ ሄዋን ኣብቲ ዕንክሊል ኣላድያ የላን ክፈልጥ ኣይክእልን። ኣብታ ወፅዓን ቃንዛን ደቂ ኣንስትዮ ኣብ ጎደናታት ዝወፃላ ሃገር ክሳብ ዝሃለወት ንምርግጋጽ መሰል ደቂ ኣንስትዮ ኣብ ዝግበር ቃልሲ ናይ ዘየመዝገበቱ ዓወት ጸብጻብ ንእተቕርብ ኤርትራ እተንጨብጨብ ክሳብ ዝኾነት ግን ካብቲ ዝፈልጠላ ራእያ ኣብ ዘይሓይሽ ሓሸውየ ከም እትህልየ ዝግምት። ድምፂ ኹለን ሄዋናት በሪኹ ክሳብ ዝስማዕ ቃልሲ ኣንጻር ወፅዐን ደው ኣይክብልን እዩ። ይርጋኣለም ፍስሓ ሬድዮ ኤረና መደብ መንስያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንስያት ከመይ ትቐንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጻንሖት። መደብ መንስያት ኣብ ሬድዮ ኤረና። ሶኒ 8 መጋቢት ዓለም ለኻዊ መዓልቲ ደቂ ኣንስትዮ እዩ ነይሩ። መዓልቲ ደቂ ኣንስትዮ ብሓፈሻ ደቂ ኣንስትዮ ኣብ ባህሊ፣ ፖለቲካ፣ ማሕበረ ቁጠባ፣ ትምህርትን ካልእን ዘመዝግቦ ዓወታት ንምጽንባል እዩ ዝካየድ። ጎኒ ጎኒ እዚ ድማ መዓልቲ ደቂ ኣንስትዮ ማዕርነት ጀንደር ክረጋገጽ፣ ማዕርነት ክፍሊት መሃያ ክህሉ፣ ኣብ ልዕሊ ደቂ ኣንስትዮ ዝወርድ በደልን ዓመፅን ኣተኩሮ ንኽረኽቡ ጎስጓስ ዝግበረላ መዓልቲ እውን እያ። ኣብ ናይ ሎም መዓልቲ መደብና እምበኣር መዓልቲ ደቂ ኣንስትዮ ምኽንያት ብምግባር ኣብ ትምህርቲ ስነ ፍልጠትን ምርምርን ዓብ ዓወት ዘመዝገበት ጓል ኣንስተይቲ ክንዝክር ኢና። ማርያ እስክሎዶዊስ ኩዌሪ ትበሃል። ብ7 ሕዳር 1867 ኣብ ከተማ ዋርሶው ፖላንድ ተወሊዳ። ማርያ ኩዌሪ መጀመርታ ኣብ ከተማ ዋርሶው ቀፂላ ድማ ናብ ከተማ ፓሪስ ፈረንሳ ብምኻድ ዝለዓለ ናይ ዩኒቨርሲቲ ትምህርታ ወሲዳ። ኣብ 1898 ምስ ፈረንሳዊ ተመራመሪ ፔር ኩዌሪ ተመሪዓ። ኣብ 1906 ድማ ናይ መጀመርታ ጓል ኣንስተይቲ መምህር ማለት ፕሮፌሰር ኮይና ኣብ ዩኒቨርሲቲ ፓሪስ ተቆፂራ። ማርያ ኩዌሪ ኩሉ ብደቂ ተባዕትዮ ዝግበር ዝነበረ ጸቕጣት ሰጊራ
ኣብ ዩኒቨርሲቲ ፓሪስ መምህር ድሕሪ ምዃና ዝበዝሕ ግዜኣ ኣብ ምርምር ፊዚክስን ኬሚስትርን ከተሕልፎ ጀሚራ ምስ በዓል ቤታ ኣብ ራድዮ ኣክቲቭ ብዝገበረቶ መጽናዕቲ ናይ መጀመርያ ሽልማት ኖቤል ብፊዚክስ ዝዓተረት ጓል ኣንስተይቲ ክትከውን በቂዓ ማርያ ብተወሳኺ ኣብ ኬሚስትሪ ምርምር ብምክያድ በቲ ዓውዲ ካልኣይ ኖቤል ብምርካብ ኣብ ክልተ ዝተፈላለዩ ዓውድታት ፍልጠት ክልተ ኖቤል ዝተዓወተት ናይ መጀመርያ ሰብ ኮይና ኣብ 1927 ናይ ዓለምና ተመራመርቲ ፊዚክስን ኬሚስትርን ኣብ ሃገረ ቤልጅየም ከተማ ብራስለስ ተኣኪቦም ኣብ ዝገበርዎ ዋዕላ ኳንቶም ሜካኒክስ እንኮ ጓል ኣንስተይቲ ኮይና ተሳቲፋ ኣብቲ ዳርጋ ኩሎም ኣቦታት ፊዚክስን ኬሚስትርን ተኣኪቦም ብምንባሮም ሓንቲ ንኩሎም ተሳተፍቲ ዝጠርነፈት ስእሊ ተሳኢሎም ነይሮም ኣብታ ዛጊት እታ ዝዓበየት ምሁራንን ተመራምርትን ኣብ ሓደ ዝኣከበት ስእሊ ማርያ ኩሪ እታ እንኮ ጓል ኣንስተይቲ ኮይና ትርአ እታ ስእሊ ከም በዓል ኣልበርት አንስታይን ዝኣመሰሉ ዓበይቲ ተመራምርቲ ዝሓቆፈት እያ ማርያ ኩሪ ብዘይካ ሽልማት ኖቤል 8 ካልእ ዓበይቲ ሽልማታት ክትውንን ዝበቃዐት እያ ኣብ ምርምር ራድዮ ኣክቲቭ ብእትገብሮ ዝነበረት ጽዑቕ ምርምር ናብ ጸርጊ ከም እትቃላዕ ገይርዋ እዩ ንሳ ጸርጊ ዘስዕቦ ጥዕናዊ ጉድኣት ኣንዳዕዲዓ ትፈልጥ እኳ እንተነበረት ምርምራ ግን ኣየቋረፀትን ንሱ ብዘስዓበላ ሕማም ድማ ኣብ መበል 66 ዕድሚኣ ኣብ 1934 ብሞት ካብዚ ዓለም ተፈልያ ማርያ ኩሪ ናይ ፖላንድን ፈረንሳን ዜግነት ዝነበራ ኣደ ክልተ ደቂ ኣንስትዮ ዋልድ ክትከውን ዝበቕዐት ተመራማሪት እያ ማርያ ኩሪ ብምርምራታ ንዓለም ቀይራ ሓያሎ ደቂ ኣንስትዮ ድማ ኣሰራ ስዒበን ኣብ ሳይንስን ምርምርን ክነጥፋ ተራእየነን ብመሰረት ጸብጻብ ውድብ ሕብራት ሃገራት ኣስታት 30 ሚእታዊት ውጽኢት ምርምራት ስነ ፍልጠት ብደቂ ኣንስትዮ እዩ ተኻይዱ ገለ ካብ ምርምር ስነ ፍልጠት ዓቢ ተራ ዝገበራ ምስ ንጠቅስ ኣሊስ ቦል ናይ መጀመርታ ኣፍሪቃዊት ኣሜሪካዊት ኣብ ምክልኻልን ምምሃዝን መድሃኒን ሕማም ደዌ ዓቢ ተራ ዝነበራ ሪዛሊንዳ ፍራንክሊን ኣብ ምርምር ዲኤንኤ ብዝለዓለ ዝነጠፈት ዶርዚ ሆኪን ኣብ ምዕባል ኤክስሬይ ዓቢ ተራ ዝተጻወተትን ምስኡ ብዝተሓሓዝ ብኬሚስትሪ ሽልማት ኖቤል ዝረኸበት ግራስ ሆፐር ኣብ ምዕባል ኮምፒውተር ፕሮግራሚን ዘይነዓቕ ተራ ዝነበራ ሓያሎ ናይ ኮምፒውተር ቋንቋታት ዘማዕበለት ሊዝ ሜትነር ናይ ኒኩለር ተመራማሪት ሳሊ ሪድ ናይ ስነ ጠፈር ተመራማሪትን ኣስቶርናትን ክጥቀሳ ይኽእላ ሬድዮ ኤረና ምሕጽንታይ ቆልዑት ድራር ዓረር ንኸይኮኑ እዩ ነይሩ ኣብ ማይንማር ሓንቲ ፈላሲት ኣብ ማእከል ጽርግያ ተንበርኪኻ ብምልማን ንፖሊስ ጠጠው ኣቢላቶም ከም ዝፍለጥ ካብ ዝሓለፈ ወርሒ ጀሚሩ ኣብ ሃገረ ማይንማር ወይ ቡርማ ሰራዊት ምክልኻል ንጓል 75 ዓመት መራሒት እቲ ሃገር ዝኾነት ኣንግ ሳን ሱን ናዕለዎት መራሕቲ እቲ ሃገርን ኣብ ትሕቲ ቀይዲ ኣጥሂዎም ኣሎ ሰራዊት ምክልኻል ስልጣን መሓዙ ዘይተዋሕጠሉ ህዝቢ ኣብ ጽርግያታት ተቃውምኡ እናገለጸ ይርከብ ሰራዊት ምክልኻል እቲ ሃገር ካብ ህዝቢ ንዝገጠሞ ተቃውሞ ኣብ ትሕቲ ቁፅጽር ንምእታው ኢንተርነትን ካልኦት መራኸቢ ብዙሓንን ብምዕጻው ክዕፍንዎ ፈቲኖም ኣለዉ ተቃውሞን ሰልፍን ህዝቢ ግን ክቆጻጸርዎ ኣይከኣሉን ኣብ መንጎ ዝምበኣር ትማሊ ኣብ ዝካየድ ዝነበረ ሰላማዊ ሰልፊ ኣቐልቦ ማዕከናት ዘይለዓለም ዝሰሓበ ሓደ ክስተት ኣሎ 10ታት ኣሽሓት ተምሃሮን መምሃራንን ከምኡውን ሸቃሎ ኣብ ቅርዓት ወፂኦም ተቃውሞኦም ኣብ ዘስምዕሉ ዝነበረ እዋን ፖሊስ ክብትንዎም ናብቲ ህዝቢ ይቐርቡ ኣንድሮዝ ዝተባህለት ፈላሲት ድማ ኣብ ቅድሚቶም እኩባት ፖላይስ ብብርካ ተንበርኪኻ ናብ ህዝቢ ከይትኩሱ ተማሕጺናቶም ክልተ ካብቶም ፖሊስ ነታ ፈላሲት ዝተንበርክኸቶ ብምኽታል ንሳቶም እውን ኣብ ቅድሚኣ ተንበርኪኾም ንሳ ኢላ ሽዑ ምሕጽንታይ
እዚ ምሕጽንታዚ ቆልዑት ድራር ዓረር ንኸይኮን እዩ ናብ ህዝቢ ንኸይትኮሴ እዚ ኩሉ ዝገብሮ ዘለኹ ክትብል ብቓላ መስኪራ ኣብቲ ዝቐነየ ተቃውሞታት ወተሃደራውያን ፖሊስ ብዝወሰድዎ ስጉምቲ ህይወት 10ታት ሰባት ሓሊፉ እዩ። ማያንማር ወይ ቡርማ ኣብ ደቡባዊ ምዕራብ ኤስያ ትርከብ ሃገር እያ። ብሰሜናዊ ምዕራብ ምስ ባንግላዴሽ ብሰሜናዊ ምብራቕ ድማ ምስ ህንዲ ትዳወብ። ህዝቢ ዛ ሃገር 89 ሚእታዊት ተኸተልቲ እምነት ቡድሂዝም ክኾኑ ከለዉ 4 ሚእታዊት ተኸተልቲ እምነት ምስልምና 4 ሚእታዊት ድማ ተኸተልቲ እምነት ክርስትና እዮም። ኣንግ ሳን ሱ ኪ ካብ 6 ሚያዝያ ናይ 2016 ከም መራሒት እታ ሃገር ብምርጫ እኳ ኣብ ስልጣን እንተመፀት ብሓደ ለካቲት 2021 ብሓይሊ ካብ ስልጣን ተኣልያ ኣብ ትሕቲ ቀይዲ እትርከብ። ኣንግ ሳን ሱ ነዊሕ ዓመታት ካብ ሃገራ ወፃእ ኮይና ዝተቃለሰትን ቃልሲ ዝመርሐትን እንኮላይ ተጣባቂት ሰብኣዊ መሰላት እያ። ስለ ዝኾነ ድማ ኣብ 1991 ናይ ሰላም ሽልማት ኖቤል ተዓዊታ ነይራ። ኣንግ ሳን ሱ ኣብ ስልጣን ድሕሪ ምምጻኣ ኣብ ሃገራ ኣብ ልዕሊ ተኸተልቲ እምነት ምስልምና ዝተፈጸመ ዓሌታዊ ጭፍጨፋ ጸማም እዝኒ ሂባቶ ብምባል ብዝተፈላለዩ ወገናት ትሕመያ። ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳለናልኩም መደባት ከም ዝተኸታተልኩም ወይ ነይሩ። ብዘቕረብናልኩም መደባት ዓጊብኩምን ተዘናጊዕኩምን ከም እትኾኑ እሙንተና እዩ። ብትሕዝቶታትኩም ይኹኑ ብሕቶታትኩም ኣብ መደብኩም መደብ መንእስያት ክትሳተፉ ምስ ትደልዩ ብኣድራሻና radioerona@gmail.com ከምኡውን ብቴሌፎን ቁጽሪ 0049 71 61 50 77 624 ኣብ ፌስቡክ ውን መደብ መንእስያት ኣብ ሬድዮ ኤረና ብምባል ክትውከሱና ከም እትኽእሉ ብትሕትና ንሓተኩም። ክሳብ ዝመጽእ ሰሙን ምስ ዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ። መደብ መንእስያት ኣብ ሬድዮ ኤረና